سلام كبرات سمعتي سلام لكم أبزز لكم وطني وسلام نعهاتكم يكون حوكم أركبي كوارسا ميديا كم زي تريء وزل لكم سرعة بلسقنا أقدموا كسر حد صنحة بروباغندا بأمباسادراتو أب سوماليا زلو أمباسادر محمد ددفو زبولو تو كيسوم كالوت ناي ميدياتات هورن ريو كالوت كوغبرو زقني بروباغندا عند أفتح كوغبرو زقني بروباغندا كالن قرب كان رئينا بعبي جنتي بوستي لما زلو سبر زينا بلسقنا برايا قبو كوينات جميرو كم زلو أم زنقر زلو مالتي برايا قبو حيل ددبيت بوست جيرو ولو قدمي ساعتين قلت ساعتين قلن سبر زينا يلو سراويتي إثيوبيا بقبو كفيتو له حدش مع باليتات أب قرب حزنا نقربينا يبلالو مالتي سلازي نزيهم زعمسلو حزنا كنمصينا سرعت صقنا اوريدي تخينات جميرو ولو كغبرو زقني مالتي اقدمنا جن اتز كغبرو زقني قدما بيلو بوست زغبرو ገጥማት ይችላል ምን አድቫንቴጅ አላት ሚኒስትሪ ከመታላት የሚል አጠቃላይ ደግሞ የሪጂናል የፓወር ባላንሱ እንዴት ሊቀየር ይችላል የሚል ትንተናን ይዞ የወጣው ከዚህ ጋር በተገናኘ ብሔራዊ መንግስትና በህወሓት መካከል የተፈጠረው ውጥረት ለኢትዮ ኤርትራ ጦርነት መነሻ ይሆናል የተባለውን በድርድር ሊረግብ ይችላል የሚሉ ጭምጭምታዎችም ሰምተናል። በዚህ ለሶስት ቀን ይህ ጭምጭምታ የተሰማው እንግዲህ ሸረሪና ላይ እንደዚሁ ደግሞ ራያ ላይ በድሮን የታገዘ ውጊያ መድረኩ ተሰማ በኋላ ነው። በሞቃዲሾ የኢትዮጵያ ኤምባሲ አምባሳደር ሱሌማን ደደፎም ቲፒኤልኤፍ በዚህ ሰሞን ከሸረሪናው እና ከራያው ጥቃት በኋላ ወደ ድርድር ለመመለስ ጥረት እያደረገ ነው የሚል መረጃ አውጥተዋል። ይህ ግን ፍጹም መሆን የለበትም፣ ከህወሓት ጋር መደራደር አያስፈልግም፣ ማጥፋት ነው እሱ መበተን ነው የሚል አቋማቸውን አራምደዋል። አማን ይህን ጉዳይ እንዴት ነው የምትመለከተው? እዚቲ አምባሳደር ደደፎ እዩ ምስናይ ሸረሪናን ካልእን ኩናት በጊሱ ካብኡ ተበጊሱ ማሕበረሰብ ዓለም ናብ ዘተ ክትመፁ ኣለኩም ክትዛረቡን ክትላዘቡን ኣለኩም ብሰላማዊ መንገዲ ክትፈትሕዎ ኣለኩም ኢሉ ኣብ ዝፅዕረሉ ዘሎ እዋን አምባሳደር አሕመድ ደደፎ ናይ ኣብ ሶማልያ ናይ ኢትዮጵያ አምባሳደር ማለት እዩ ሎሚ ጠቅሊሉ ክጠፍእ ዘሎ ተጋሩ ክጠፍኡ እዮም ዘለዎም ክብል እዩ ተዛሪቡ። ስለዚ ድሕሪ ሕጂ ንሰላም ዝበሃል ቅድም እውን ኣጥፊእናዮም እንተንኸውን ነዚ ኩሉ ኣይምረኸብናን ነርና ብሪቶሪያ ስለዝኸድና እዩ ኩሉ ሽግር ረኺብና ዘለና። ስለዚ ሎሚ ክነጥፍኦም እዩ ዘለና ማሕበረሰብ ዓለም ሰላም ዝብልዎ ዘለው ደው ክብሉ ኣለዎም ኢሉ ናይ ሰላም መንገዲ ዝዓፅ ዘሎ በቲ ድማ እቲ መንግስቱ 10 ግዜ እንዳወፀ ኩልና ከም ንሰምዖ ናይ ሰላም ዘተኣፈትና በሪና ክፉት እዩ ዝብለሉ ዘሎ እዋን እዩ። ኣብኡ ደው ኣይበለን ተኮይናት ጀሚርዎ ኣሎ። እዚ ኩሉ ዝገብሮ ዘሎ ምቅርራባት ስምዒታት ካልእ ፕሮፓጋንዳታት ብበዓል ባጫ መንግስቲ የለና ኤርትራ ኩናት እንድሕር ተወሊዑ ዝብል እዩ። ወላ እቲ ሄርኖ ሪቪው ዝፀሓፎ እንተደኣ ትግራይ ወሊዓትልና ኤርትራ ከም ዝወልዓትልና ኢና ንፈልጥ። ስለዚ እቲ ኩናት ኣብ መንጎ ኤርትራ ኣብ መንጎ ኢትዮጵያን እዩ ክብል እውን እዩ ተዛሪቡ ማለት እዩ። ስለዚ አምባሳደራት ኢትዮጵያ ናይ ፕሮፓጋንዳ ሓይልታት ኢትዮጵያ አክቲቪስት ናይ ኢትዮጵያ ቁፅራት ናይ ሚድያ ማልሻታት እንታይ ዓይነት ፕሮፓጋንዳ እዮም ክሰርሑ ቀኒዮም ዘለው ብሓፈሻ ካብኡ ገለ ክንሪኦ ኢና ማለት እዩ። እዚ ከምቲ በጣም እንግዲህ ሁለት መሰረታዊ ነገር ያነሳው አንደኛው አምባሳደር ሱሌማን ደደፎ ያስቀመጡት ህወሓት ስመታ ቶሎ ብሎ ጫና እየፈጠሩ ህወሓትን ከመደምሰስ ለማዳን የሚራራጡት የዓለም አቀፍ ኃይሎች አሉ። አሁን ሸረራ ላይ አከርካሪው ሲሰበር በራያ ላይ ደግሞ ቅዱስ በተንበት አሁንም ድርድር የሚል ነገር አጀንዳ ተይዞ ተመጥቷል። ከዚህ ነገር መጠንቀቅ አለብን። ከትላንትናው ትምህርት መውሰድ አለብን። ትላንትና ተቋጭቶ ቢሆን ኑሮ ዋት ሰዎች ቢደመሰሱ ወይ ደግሞ ዲስአርም ማድረግ ቢቻል ኑሮ ዛሬ መልሶ ስጋት የሚሆንበት ሁኔታ አይፈጠርም። ስጋት መሆን ብቻ አይደለም፣ ሌላ ኢትዮጵያን ብሔራዊ ጥቅም የያዘው ኃይል ኢትዮጵያ ብሔራዊ ጥቅም ጥያቄን ስታነሳ ኢትዮጵያንን በአንጓ ለመከፋፈል የሚጠቀመውን ዛሬ ህወሓትን የተጠቀመውን ነገር የመጠቀም እድል አይኖርም ነበረ። ይሄ ከትላንትና ትምህርታችን ተምረን ይሄ የሚመጣውን ነገር ማስቆም አለብን የሚል ነገር ነው አምባሳደር ሱሌማን ያነሱት። ባይዞ የአምባሳደር ንግግር ሊደመጥ የሚገባና ነገር ግን በሌላ መንገድም ደግሞ ሊታይ የሚገባ ነገር አለ። አንደኛ ህወሓት
እውነት ነው ጄኑን كم زي سمعوا زاخمي أمباسادر سليمان دودفو نتي قدم حجز تجبرنا ناي بفكريا وعول يتعسو يزلو كتعسنا يزلو خاو خن مهار يزلنا خندم سوم يزلنا بمسات سرعه كلهم يبولون زخونه نعوم ماني زقبر عند حقوقي كامورالهم زحلو تكال كله يبولون مسرته خنعنو مينرنا زي كاب قدم تبقيسنا حجي كنغبرو زلنا خنغبر يزلنا نمانم كنسمع يبلنا يزبل زلو مالتي نسلام زبحال دهر حجي كخون يبولون يزبل زلو ددفو سرعه بلصقنا اتوشت او امنوتو مانم حبرتسب اب ኢትዮጵያ ዝኾነ ሓይሊ ዝኾነ ርእሱ ዘቕንዕ ብሄር ኩሉ የብሉን ከምቲ ናይ አዲስ አበባ ናተያ ኢሉ ካብ ላዕለዋይ ትእዛዝ ነቲ ኩሉ ናይ ወኪል ናይ ኢትዮጵያ ጉበርዋ ኢሉ ትማሊ ዝኣዘዞም ፅባሕ እውን ከምኡ ክኸውን ኣሎ ድሕሪ ሕጂ ንዘበናት ኦሮሞ ዝበሃል ሓይሊ ተዓሚፁ ተጨፍጪፉ ተገሪፉ እዩ ሎሚ ግን ርእስና ቅኒዕና መንግስትነት ኮይና ንኢትዮጵያ ሒነና ንፈድየላ ግዜ ስለ ዝኾነ ማንም ብሄር ኢዱ ከልዕል ርእሱ ከልዕል የብሉን ዝብል ርእይቶ እዩ ዘለዎም ኩሎም ኣምባሳደራት ኦሮሞ እዛ ዓይነት ዘረባ እዮም ዝዛረቡ ዘለዉ ማለት ነው። ድርድር ማካሄድም የተቻለ በባለፈ የተሸነፈን ኃይል እውቅና ሰጥቶት አቅም ሰጥቶት በሂደቱ ውስጥ ፕሪቶሪያ የሚባለው ነገር በዛ ደረጃ መሆን አልነበረበትም። ኮምፕሊትሊ መሆን ነበረበት ወይ ከሀገር እንወጣለን ካሉ መሪዎቹ ከሀገር የሚወጡበት ሁኔታ ማመቻቸት ወይ ፈታለን ካሉት ያለ ምንም ንግግር ትጥቅ ከፈቱ በኋላ ሌላ ቀጣይ ድርድሮች እንዲሄድ ማድረግ የሚቻልበት ሁኔታ ያለ ነገሩን አወዛጋቢ በሆነ ሁኔታ ውስጥ ሄዶ አሁን ዞሮ እቲ ፕሪቶሪያ ዝበሃል ዝነበረውን ከውን ዝነበሮ ከምዚ ሕጂ ኮይኑዎ ዘሎ ፍልጦ ሂብካ ንሕወሓት ገለ ዘይኮነሲ እቶም ሰበስልጣን ዲኤፍ ዝመርሑ ዘለውን ካልእን ሃድሙሉ ዝኽእሉ ባይታ ዕድል ጥራሕ መሃብ ነይሩ እንተ ዘይኮይኑ ከዓ ዕጥቂ ሙሉእ ንሙሉእ ፈቲሖም ብድሕሪኡ ክኸውን ነይርዎ ዝርብ እዚ ክግበር ነይርዎ እዮም ዝብሉ ዘለዉ ትማሊ ኣብታ ኣዲስ ኣበባ ዝወድኡ ንባዕሉ እቲ ኣክቲቪስቲ ካብቶም ካድራት ናይ ብልፅግና ዝሓይሽ ኣይኮነን ኩሉ ግዜ ንፈልጦ ኢና ኣብ ሚድያ እንዳመፀ ዝብሎ ማለት እዩ ፅሩብ ናይ ብልፅግና ካድር እዩ ኣማኒኤል ዝበሃል እቲ ትማሊ ዝተዋህበ ካብ ላዕለዋይ ትእዛዝ ኢሉ ዝካትዖ ዝጋዜጠኛ ግድን ክትግበር ዘለዎ ኣኽቲሚ ናይ ኣዲስ ኣበባ ጉዳይ እንታይ ሓጢኣቱ ሎሚ ኣዲስ ኣበባ ናይ ኦሮሚያ እንተኾነት ኢሉ ነቲ መሰል ናይቲ ህዝብታትን መሰል ናይቲ ፌደራልን ድዋዕዋዕ ዘብሎ ማለት እዩ ዘርኡ ስለዚ ኢትዮጵያውያን ክፈልጥዎ ዘለዎም ዘብ ትግራይ ዘሎ ሎሚ ኣብ ማንም ሕብረተሰብ ክገብርዎ ምዃኖም እዮም ዝዛረቡ ዘለዉ ዓቕምን ሓይልን ግን የብሎምን ፀሓይ ዕርቦቶም ስለ ዝኣኸለት እያ ነዚ ቀንጠብጠባት ዝጀማምርዎ ዘለዉ ተን ዘለዋ ዓቕሞም ሓይሎም ኩለን ወታደራዊ ብቕዓትና ዝብልዎን ካብ ፈተና ዓዲ ይውዕሉን እዮም ብኩሉ መንገዲ ድማ ይፍትኑ ኣለዉ በቲ ናይ ሱዳን ርኢና ያለና ለንቀነ ንሱዳን ኣጥቂዖም ንኩምርኩ ሒዞማ ከም ዘለዉ ሰራዊት ሱዳን እንታይ ይገብር እንደገና ካብ ኢትዮጵያ ተበጊሰን ድሮናት ንሱዳን አጥቂዖም ከም ዘለውን ሱዳን ድማ ከሳቶም ከም ዘላን ከዓ ርኢና ኣለና ማለት እዩ ዛሬ ደረስንበት ችግር ላይ ደረሰበት ሁኔታ ተፈጠረ ማለት ነው። ይህም ደግሞ እንግዲህ እዚህ ያለው ፖለቲከኛ ፍላጎት ብቻ ነው ማለት አይቻልም። ማንኛውም ሰው መሪ ሆኖ የተረጋጋ ሀገር አሸናፊ የሆነበትን ሀገር መምራት ነው የሚፈልገው። ግን ያው ጫናዎች ይኖራሉ። በተለይ የፈረንጆች ጫና ማለት ነው። የፈረንጆች ጫና ስላለ አሁን እሱን መስማት ነው የሚሻለው ወይስ መጀመሪያ ህወሓትን ዳግም ሊነሳ በማይችል ሁኔታ ማዳከም ነው የሚሻለው የሚለው ነገር ነው። እሱ ከዛ አንጻር መታየት መቻል ያለበት ይመስለኛል። ግን በበር ደረጃ መንግስት መነጋገር አለብኝ ለሰላም ነው በሬ ክፍት ነው ኦልሬዲ ከዚህ የባሰ ተጨማሪ ጦርነት መግባት አያስፈልግም የሚሉ ድምፆችም አሉ። ጠቅላይ ሚኒስትሩም ከሰሞኑ እንደሰማነው አይ እኛ በራችን ክፍት ለመነጋገር ነው እያሉ ያሉት። ግን እንደ አንድ አምባሳደር አይ ከዚህ አካል ጋር በፍጹም መደራደር አያስፈልግም ማጥፋት ነው የሚል አቋም በራሱ ልክ ነው ወይ? ምክንያቱም በጦርነት አዙሪት ውስጥ በመቀጠል ምንም የምታመጣው ነገር የለም። አዘንዶ ውስጥ ደይ ማንኛውንም ኃይል ማጥፋት አይቻልም። በቃል ደረጃ ማጥፋት ልትል ትችላለህ። ሪያሊቲው ግን እንደዛ ሊሆን አይችልም። ኢትዮጵያ ውስጥ ማለት እሱ ቀላል ነው ብዬ ስለማላስብ እኔ እንዳንድ ጋር የሚሰማኝ ማናቸውንም ኃይል ያዘው አቋም ልክ ነው ልክ አይደለም ዝጋዜጠኛ ዝብሎ ዘሎ ታቂ ማንም ሕብረተሰብ ንሓደ ሕብረተሰብ ከጥቆ ይክእልን ተበኽብ ቆለ እደኻል ዝበሃል ብቋንቋ ሒና ክፈድየ ኣብ ርእሲኦም ከምዚ ክገብር ካልእ ዝብሃል
جهران فخران ولا حنتي أب جبري بقالك تزارب تخلط خون كم ناي بتاخد تعفر تخلط خون كم ناي دفوق تعفر تخلط خون كم ناي كالوت أماني إلين كالين أكتيفيست تعفر تخلط خون كم ناي بعد لسان يهون ولا كالوت زلوا شيساين كالين كتعفر تخلط خون أمريت جن نحاد حبرتسب كتف إذا الحبرتسب يلن أيكون عنده نعمتها ولا حنت خجبر زي المنكل ناي أنبت أكوب زمسل حيلي أتي توكرو زلوا أبى صادفن أبى جدلات أبى سنجرون أبى برخاتن حيل زلوا منهم حبرتسبون حد حبرتسب كتفايكل حد حيل خد خلهم أما الدخام جن عقم سب كان دبل عقم سب كان ده مخكا زجبر كويناتي مالتي نزول كونفورم يزجبرو في الله مس إيرترا زجبر قدم إيرترا بعقم سب مثلا هو بليش الله وتهدروا عقم الله وتهدروا خيلات الله وتهدروا مريت الله كلا الله بزح بليش أتات الله إيكونومين عقم سبين جن سلا زي بالله نحن خطاقة تخيل إيكونومين لوادو نا اتحاد انت معالتاوي سبس لزبل الحكينات معالتاوي كنقطينا معالتاوي بإثيوبيا خنهل نخيلنا ساتهم نوديهم يمدو كلو إليو كم حدا انسسا بوليتيكا ونا يكون ناي انسسا زرواي قرب وتهدراو ساينس زي بلو وتهدراو طلب زي بلو سبعوي الزراربات زي بلو تنتنا يسب مسنا إرترا كتنتن كلو مالتي بحافش نسمعه ገርም አነ ከምዛ አይነት ጦሩን ማንቀሳቀስ የሚችልበት ሁኔታዎች አሉት እነዚህ ስትሮንግ ሳይዱ ነው ለሻቢያ ወደ ጦርነት ውስጥ የሚገባ ከሆነ የሚል ትንተና ነው ያነሳው ወይራስ ግን ሌላ በጣም ቻሌንጂንግ የሆነ ነገር ኮሚቴው እንደዛ ነው ያለ ያለው ቆይ ማለት ነው ትጥቅ ፈታለሁ ብለ ትጥቅ ሳትፈታ ሁሉ ነገር እያሳየ ባለበት ትጥቅ አስረክብ የመጀመሪያ አዲስ ምዕራፍ የምትደራደረው ነገር የለም ድርድሩ የሚው ነገር ምንድነው የትላንትና የጀመርነው ጨርስ ነው የሚው ስለዚህ መልካም ምድሩም ሊዋጋ የሚችል በቀላሉ ሊጠቅሙ የሚችል መልካም ምድር አለው የሚል ነገር ነው ሌላ በቀላሉ ጦሩንም ማንቀሳቀስ የሚችልበት ሁኔታዎች አሉት እነዚህ ስትሮንግ ሳይዱ ለሻቢያ ወደ ጦርነት ውስጥ የሚገባ ከሆነ የሚል ትንተና ነው ያነሳው ወይራስ ግን ሌላ በጣም ቻሌንጂንግ የሆነ ነገሮችን አንስቷል በተለያየ ሙዚቃ አንስቶ ነበር አንደኛ ጦርነት ሰው ይበላል ያሰለፍከውን የዛን ጥፍ ዘጋ ማዘጋጀት መቻል አለብህ በየቀኑ ሰው ነው የሚበላበት ያን ሊተካ የሚችል ሰው ማውጣት ይችላል ወይ ጦርነት ውስጥ ዋዝ ጦርነት ውስጥ ገብተ ረጅም ጊዜ አይደለ ወራት መዋጋት አይችልም ሻቢያ ሆነስትሊ ስፒኪንግ ማለት ነው ዝም ብሎ ፊት ለፊት ብቻ ሰው ኖሮ በብልሻ ብቻ የምትዋጋ አይደለም ኢኮኖሚ ነው የምትዋጋው ጦርነቱ ሎጂስቲክ አለ ምትገዛው ዕቃ አለ ቴክኖሎጂ ይጠቀማል ያን አፎርድ የሚያደርግ የሚችል ኢኮኖሚ አለው ወይ ሻቢያ በጀርባው ለዚህ ነው ለወራት እንኳን ጦር ውስጥ መቆየት አይችልም የሚባልበት ሻቢያ ከዚህ አይን ፐርስፔክቲቭ ካየ ሻቢያ ትልቅ ችግር ውስጥ ነው ያለው እዚ አይነት ሆርን ሪቪው ይጽሕፍዎ እቶም ሊቃውንትና ዝብልዎም እቶም ይፈልጥዮም ዝብልዎም ናይ ፖለቲካ ተንተንቲ ናይ ቁጥ ናይ ወታደራዊ ተንተንቲ ናይ ሕጊ ኢትዮጵያ አርቀቅቲ ዝብልዎም አናላይስት ዝበሃሉ ኩሎም እዮም እዚ ጽሒፎም እዚ ከዓ ዝደግሞ ዘሎ ማለት እዩ ከምዛ ዓይነት ድንቁርና እዩ ዘሎ በኢትዮጵያ መዓልታዊ ሰብ ክንእቱ ንኽእል ኢና ንሕና ብዘይ ቁፅሪ መዓልታዊ ሰብ ሽዑ ህዝቢ ኢትዮጵያ መፅዩ ህዝቢ ኤርትራ ከዓ ክውዳእ እዚኣታ ኣብ ሓደ ክረምቲ ኢና ንወልዶም ትብል ናይ ቀዳማይ ሚኒስተር ናቶም ደንቆሮ ዝኾነ ኣተሓሳሳበ ወይ ድማ ጆኖሳይድ ዝኾነ እወጃ ኣብ ርእሲ ኤርትራ ዝበላ ቃል እዮም ዝደግሙ ዘለዉ ማለት እዩ ስለዚ እዚ ክብሉ ቀኒዮም ከፈራርሑ ከርዕዱ ንዓለም እውን ኣይተሓዙና ክብሉ ድሕሪ መቕና ኢሎም ማዓንቲ ግን ኩናት ጀሚሮም ከም ዘለዉ እዩ ዝንገር ዘሎ ማለት እዩ ሎሚ ከም ትሪእዎ ዘለኹም ሰራዊት ኢትዮጵያ ብቐቦ ውግእ ከፊቱ ኣሎ ሓደሽቲ ምዕባሌታት ኣብ ቀረባ ሒዝና ክንቀርብ ኢና ምናልባት ሕጂ ሓደሽቲ ምዕባሌታት ብቐጥታ እውን ዘይክመፅእ ይኽእል ይኸውን ምናልባት እቲ ሓበሬታ እንተደኣ ደንጉዩ ቴሌፎን ክዓፅዎም ይኽእል እቲ ዘሎ ማሕበራዊ ሚድያ ኣገዳሲ ይኮነን እንተደኣ ተባሂሉ ኣብ ኢዱ ስለ ዝኾነ እቲ መራኸቢታት ናይ ቴሌፎን መስመራት እንተደኣ ዓፂዎ ወይ ብሳተላይት ቴሌፎን እዮም ክሰድሎም ወይ ድማ እቲ ሓበሬታ ካብ በዓራያ ቆቦ ብካልኦት እንዳተመሓላለፈ ብሮድዮ ይርከብ ብገለ ተባሂሉ ብኤርትራ ገይሩ እዩ ክሰግር ዝኽእል ማለት እዩ ስለዚ እቲ ሓበሬታ ድንጉይ እንተደኣ ኢሉ ከምዚ ዓይነት ትፅቢታት እውን ክህልወና ኣለዎ ብሓፈሻ ግን
ሰራዊት ብልጽግና ንጀሚርዎ ዘሎ ኩናት ብወግዒ እንተደኣ ኩናት ተበጊሱ ከምታ ትማሊ ስታሊን ክብላ ዝፀንሐ ስትራቴጂ ብበዓል ጨርጨር ብበዓል ካልኦት በቲ እውን ብናይ ዓፋር ኩናት ኣካቢብካ ካብ ክልል ዓፋር ስርዓት ብልጽግና ኣብ ዝሓፀረ እዋን ዝወፀሉ ከም ዝፍጠር እዚ ዘጠራጥር ኣይኮነን እዚ ኮይኑ ማለት ድማ ክልል ዓፋር ካብ ኢድ ወፅያ ማለት ጎረሮ ኢትዮጵያ ዝቁጠባ ኢሉ ዝጀሃረሉ ዘሎ ኣብ ውሽጢ 3 መዓልቲ ድዋዕዋዕ ኢሉ ማለት እዩ ኣብ ውሽጢ 3 መዓልቲ ድዋዕዋዕ ኢሉ ማለት ድማ መንፈስ ናይ ምውጋእ ሰራዊቱ ኣብ ኩሉ ግንባራት ረሞቕሞቕ እንዳበለ ይኸይድ ናይ መራሕቱን ናይ ካልእ ፖለቲከኛታትን ራዕዲ እቲ ዝፀንሐ ቀዳዳት ንባዕሉ ብዛዕባ ኣዲስ ኣበባ ካልኦት ዝፀንሐ ፍልልይ እንዳተባርዐን ነብሰይ ኣውፅእኒ ኣብ ዝበሃል ህድማን ከም ዝሽመሙ ዘጠራጥር ኣይኮነን ስለዚ ፀሓይ ስርዓት ብልጽግና ኣብ ምዕራባያ ክቡራት ሰማዕቲ ንዝጀሚርዎ ዘሎ ኩናት እንተደኣ ቀፂሉ ትንኩስ ግድፍ ትንኩሽ ግድፍ እንተደኣ ዘይኮነ ተንኪፍካ ምግዳፍ ግን ክህሉ ይብሉን እንዳዳኸምካ ምኻድ እውን ክህሉ ይብሉን ሕብረተሰብ መዋፅኦ ክፈጥር ስለ ዘለዎ ሓንሳብን ሓዋርን ክቃበፁ ኣለዎም እንተደኣ እሱ ኮይኑ ንቐፃሊ ስርሖም ማለት እዩ እዚ ዞባዚ ናብ ትምህርቲ ናብ ልምዓት ናብ ካልእ ናይ ሰላም ናይ ራህዋ ናይ ምዕባለን ኣንፈቱን ጉዕዙኡን ክኸይድ ስለ ዘለዎ ነዚ ናይ ኩሉ ጎርቢ ኮይኑ መንቀኛ ስርዓት ብልጽግና ከቃብፅዎ ኣለዎም እየ ዝብል መንገደይ ከም ትርእይዎ ዘለኹም ፖለቲከኛታቶም ከም ትርእይዎ ዘለኹም ወታደራዊ ኣዘዝቶም ከም ትርእይዎም ዘለኹም ፖለቲከኛ መራሕነቶም ከም ትርእይዎም ዘለኹም ተንተንቶምን ኣክቲቪስቶምን እዚ ካብ ኮነ ኣብ ዞባዚ ሰላም ጌርካ ናይ ምንባር ሕቶ ዜሮ ማለት እዩ እስከምዚ ሰላም ጌርና ናይ ምንባር ሕቶና መታን ክምለስ ነዚኣቶም ፀሓዮም ክትዓርብ ክትክእል ኣለዋ ብመንገደይ ንሱ ኢና ንርኢ ዘለና ንሱ እቲ ትፅቢት ክትነብር ተደኣ ኮንካ ዘየንብረካ ክትጠፍእ ክትክእል ኣለካ ማለት እዩ ፀሓያ እዮም እዚኦም ናይ ዞባ ዘይቀል ዓለም ስለዚ እዚ ሒዘ መፅአ ነይረን ሎማዓንቲ ክቡራት ኣሕዋት ላይክ ሸር ሳብስክራይብ ግበርዎ ናብ ኩሉ ክባፅሕ ኣብዘ ዘለኹም ወሰሰናዩ ከምታ ዝበልኩኹም ላይክ ኣይንረስዕ ሸር ሳብስክራይብ ዘይገበርኩም ሳብስክራይብ ግበሩ ክቡራት ኣሕዋት ዘለኣለማዊ ዝኽሪ ንሰማዕታትና ወትሩ ዓወትና ሓፋሽ